كما يوعلكم هتصانات أنا بوب التبابوري لوم معلتي بزعبا بلانيت نوركومي بلانيت مالت حدا كابتو مبزوريا صحاي زورو سماياوين أكالاتيو نعم سايكيدو كرئيو كومية بلانيت علو نتصحاي زورو اسكان المهارة نفانا تنخنا وزامسكم ناقا عاوزنا نمها نعم السايكيدو كرئيو كونية بلانيت علو نتصحي زيزارو اسكان المهارة نفانا تمنخنا وزامسكم ناقا عاوزنا نمها قدامي تيزلا أبتغى صحي ميركوري تبهر كتوعي معا كيت عندي دانا عجوخ مدحان أنا لغباب كحل وكومي عبزت أفرهوا رأي وازيئة فينوسيا تبخل لقلي ميركوري وزيوة راسل سلام سبعنا دو سبز باليلن مريت يا تمسن كن سبز باليلن نعون عيني قتل قالوت ونعلو ذات بتي سماوي من دا الله كوينا علمنا نسايا ساسيتي بلاني بحري كتانا براد زملاتيا كنا برنغا عبزا متري تريوا مشو عير زلوا سكافيناتوا ذات متزلا اتاكيح بلاني مارسي يوشيما راب انتي بلاني دا دحري مارت وين ايا تركا نبجي بتركتنا نخايد علينا وقازف معادي وكندش عالمي عبايك اياح ملكل علو ابقوني بذوحات عوارحون على جوبيتر بقصد قلعود تمهر لهم دب زعوا بلانيتات نعم السايكيدو كرئيو كومية بلانيت علو نتصحي زرزارو اسكان المهارة نفانا تمنخنا وزامسكم ناقا عاوزنا نمها نعم السايكيدو كرئيو كومية بلانيت علو نتصحي زيزارو اسكان المهارة نفانا تمنخنا وزامسكم ناقا عاوزنا نمها واي تتصبر مزيك لبيتا ساترني اتبخل نتصاودو مسقا زنكو دنكالبت كله نفوعات تزانات بلانيت يرانم كتفولتو عدون هو كاب صحي أبشو عيتر تساريعات ركب بيتاغا مبل سالسيتيا كابتن ألو زبالا عبيتي بلانيتا نايرانم أتي زغر نغرا أنصرتن كالووت بلانيتا تزور مخانايو كالغب زعبا بلانيت ورانس فولتو لكم ديو أسكن عنا صحافولنا نعناي نفوعات تزانات بزعبا بلانيت نبتين قد يتفولتو نفوعات أتانا مودة أتا كوابي 4.5 مليون كيلومتر كاب صحيري أتركب بعبتا أبرا وعي درجات السرع سمية وحبر زلوة برداويت بلانيتيا نبتون أزيزا غرم نغر انتي اللوة كاب كلهم بلانيت زغلتفة برتو عنفاس هاللوة كان خنطايت فولتو تانات سكنو غورونا سكنو ناي جو كبس هماعاتم
بلانيتات كلهم እዚኦም كلهم እዚኦም ውዕሉ ክትፋለጥዎም ኢለ ኣብቲ ዝቕፅል ፕላኔት ሙርኩሪ ካብ ፀሓይ ተቐዳሚት ትረኽባ ፕላኔት ኮይና እታ ዝናኣሰት እያ ኣብ ዓመት ከዓ 88 መዓልቲ ኣለዋ ብሓፂንን ብእምንን ዝቖመት ፕላኔት እያ ኸ ካብ ኩለን ፕላኔትካ እታ ዝናኣሰት ንሳ እያ ፕላኔት ቬኑስ ካብ ፀሓይ ኣብ ካልኣይ ደረጃ ንረኽባ ኮይና እታ ዝወዓየት ኮይና ኣንጻር ምድርኻ ትዘውር 149 ሚልዮን ኪሎ ሜትር ካብ ፀሓይ ርዒቓ ኣብ ሳልሳይ ደረጃ ንረኽባ መን እያ ምድርና እዛ ንነብራ ዘለና ብምንታይ ተሰርሐት እያ ኸ ብፀሓይ ማይ ሓዊ ንፋስን ዝቖመት እያ 71 ሚእታዊት ናይዛ ምድርና ብማይ ዝቖመ ክንሱ 3 ሚእታዊት ጥራሕ እዩ 3 ሚእታዊት ጥራሕ እዩ ክስተ ዝኽእል ፕላኔት ማርስ በቐያሕ ፕላኔት ትፍለጥ ኮይና ካብ ፀሓይ ኣብ ራብዓይ መስርዕ ትርከብ ፕላኔት ማርስ ክልተ ወርሒ ኣለዋ ፒፓስን ዴሞስን ከዓ በኋላ ኣብ ማርስ ሰብያት ምድሪ ዳርጋ ዘየለዩ ኣብኡ ኸይድካ ኣምሌትካ ነጥር ጥቕል ማለት እዩ ኣዝያ ቆራር ፕላኔት እያ ኸ ፕላኔት ጁፒተር እታ ኣዝያ ዝዓበየት ፕላኔት ኮይና ብጋዝ ዝቖመት እያ ዘይረኣይ ቀጢን ቀለቤት ዘለዋ 9 ወርሒ ትውንን ብሄሊየምን ሃይድሮጅን ዝቖመት ፕላኔት እያ ኸ ፕላኔት ሳቱርን ካብ ፀሓይ ኣብ መበል ሻድሻይ መስርዕ ተሰሪዓ ትርከብ ኮይና ኣዝዩ ገዚፍ ቀለቤት ኣለዋ ብዕቤታ ኸ እታ ካልአይቲ ዝዓበየት ፕላኔት እያ ብኻልእ ሽም ንጉስ ወርሒ ተባሂላ ትፅዋዕ ምኽንያቱ 82 ኣዋርሕ ኣለዋ ዝዓበየት ወርሒ ኸ ትሪንቶን ትበሃል እዛ ፕላኔት እዚኣ ኸ ብጋዝን ማይን ዝቖመት እያ ንፉዓት ህፃናት ፕላኔት ዩራኒየም ከትፈልጡ ዶ እወ ካብ ፀሓይ ኣብ 7 ተርታ ተሰሪዓ ትርከብ ብዕቤታ ኸ መበል ሳልሴት እያ ካብተን ኣለዋ ዝበሃላ ዓበይቲ ፕላኔታ እያ ናይ ዩራኒየም እቲ ዝገርም ነገራ ኣንጻርተን ካልኦት ፕላኔታት ትዞር ምዃና እዩ ካልእ ኸ ብዛዕባ ፕላኔት ዩራኖስ ትፈልጡ ኣለኩም ድዩ እስከ ንዓና ፀሓፉልና ንዑናይ ንፉዓት ህፃናት ብዛዕባ ፕላኔት ነፕቲን እንታይ ትፈልጡ ንፉዓት እታ ናይ መወዳእታ ከባቢ 4.5 ሚልዮን ኪሎ ሜትር ካብ ፀሓይ ርዒቓ ትርከብ ብዕቤታ ኣብ 4ይ ደረጃ ትስራዕ ሰማያዊ ሕብሪ ዘለዋ በረዳዊት ፕላኔት እያ ኔፕቱን ኣዝዩ ዘገርም ነገር እንታይ ኣለዋ ካብ ኩለን ፕላኔት ዝቐልጠፈ ብርቱዕ ንፋስ ኣለዋ ካልእ እንታይ ትፈልጡ ህፃናት እስከ ንገሩና እስከ ንዑናይ ጀው ከመይ ውዕልኩም ህፃናት ኣነ ቦብ እትባቡሬ ሎም መዓልቲ ብዛዕባ ፕላኔት ክነግረኩም እየ ፕላኔት ማለት ሓደ ካብቶም ኣብ ዙርያ ፀሓይ ዝዞሩ ሰማያውያን ኣካላት እዩ ንዑ ምሳይ ኪዱ ክርእየኩም እየ ፕላኔት ኣለው ንፀሓይ ዝዘሩ እስከ ንመሃሮም ንፋለጦም ንኹሎም وذا مسكون نجا عاوزنا نمهر نقوم السايكيدو كرقي يكونية بلانيت علو نتصحي زيزارو اسكان المهارة نفعل تمنخنا وذا مسكون نجا عاوزنا نمهر قدامتي زلا أبتغى صحي ميركوري تبهر كتوعي معا كيت عندي دنا أجوخ مدحان على الغباب كحل وكومي عزت فرهوا رأي وازيئة فينوس يتبخل لقلي ميركوري وزيعة راسل سلام سبعنا دو سبز باليلن مريت يتمثل كن سبز باليبلن نقول عين قتل قالقوت ونعلو ذات بتي سماوي من دا على كوينا علمنا نسايا
ሳልሰይቲ ፕላኔት ባህሪ ቀጠልያ በረድ ዝመልአት እያ ክነብር ንኽእል ኣብዛ ምድሪ ትሪዋ ምቹው ኣየር ዘለዋ እስከፍለትዋ ዛትመጽእ ዘላ እታ ቀያሕ ፕላኔት መን ትበሃል ንሳ ማርስ እዩ ሽማ ራብኤቲ ፕላኔት ደድሕሪ መሬት ውን እያ ትርከብ ናብ ጁፒተር ገጽና ንኸይድ ኣለና ክገዝፍ መዓትዩ ክንዲሽሕ ዓለም እዩ ዓባይ ቀያሕ ምልክት ኣለዎ ኣብ ጎኒ ብዙሓት ኣዋርሕ ውን ኣለዋ ጁፒተር ብቐፅል ዶ ቆልዑት ትመሃሩ ኣለኹም ዶ ብዛዕባ ፕላኔታት ንዑ ምሳይ ኪዱ ከርእየኩም እየ ፕላኔት ኣለዉ ንፀሓይ ዝዘሩ እስከ ንመሃራ ንፋለጦም ንኹኖም ዋዛ ምስኩም ነገር ሓዊስና ንመሃር ንዑ ምሳይ ኪዱ ከርእየኩም እየ ፕላኔት ኣለዉ ንፀሓይ ዝዘሩ እስከ ንመሃራ ንፋለጦም ንኹኖም ዋዛ ምስኩም ነገር ሓዊስና ንመሃር ዋይ ትጽብር ንዚ ቀለቤታ ሳተርኛ ትበኻል ንጻወዶ ምስኣ ዘንኩለን ቀለቤት ኩሌ ንፉዓት ህፃናት ፕላኔት ዩራኒየም ከትፈልጡ ዶ? እዎ ካብ ፀሓይ ኣብ 7 ተርታት ተሰሪዓ ትርከብ ቤታኻ መበል ሳልሴት እያ ካብተን ኣለዋ ዝበሃላ ዓበይቲ ፕላኔታ ናይ ዩራኒየም እቲ ዝገርም ነገራ ኣንጻርተን ካልኦት ፕላኔታት ትዞር ምዃና እዩ ካልእ ብዛዕባ ፕላኔት ዩራነስ ትፈልጡ ኣለኩም ድዩ? እስከ ንዓና ፀሓፉልና ንዑናይ ንፉዓት ህፃናት ብዛዕባ ፕላኔት ነፕቲዩን እንታይ ትፈልጡ? ንፉዓት እታ ናይ መወዳእታ ከባቢ 4.5 ሚልዮን ኪሎ ሜትር ካብ ፀሓይ ርሒቓ ትርከብ ብዕቤታ ኣብ 4ይ ደረጃ ትስራዕ ሰማያዊ ሕብሪ ዘለዋ በረዳዊት ፕላኔት እያ ኔፕቱን ኣዝዩ ዘገርም ነገር እንታይ ኣለዋ ካብ ኩለን ፕላኔት ዝቐልጠፈ ብርቱዕ ንፋስ ኣለዋ ካልእ እንታይ ትፈልጡ ህፃናት እስከ ንገሩና እስከ ንዑናይ ጨው ክበዝሒ መዓትዮም ፕላኔታት ኩሎም